ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሃገራዊት ጋንታ ቅድድም ብሽክለታ ኤርትራ ሕጂ እውን ኣብ ዙር ሩዋንዳ ቀዳማይ ደረጃ ዓቂባ ቀጺላ ምህላዋ፣ ኣብ ኢትዮጵያ ኣብ ክልል ኦሮሚያ ኣብ ሓደ ገዳም ኣርባዕተ ፈለስቲ ብዕጡቓት ከም ዝተቐትሉ ምግላጹ፣ ኣብ ቀይሕ ባሕሪ ብሑቲ ዝተሃርመት መርከብ ነዳዲኣ ክፈስስ ብምጅማሩ ኣሻቓሊት ኮይና ምህላዋ ምግላጹን፣ መራሕቲ ኤርትራን ግብጽን ብጉዳይ ሶማል ዝገበርዎ ዝርርብን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዙር ሩዋንዳ ናይ ቀዳማይ ደረጃ ቦታ ኣውሒሳ እትርከብ ሃገራዊት ጋንታ ኤርትራ ሎሚ እውን ኣብ ዝተኻየደ ሻውዓይ መድረኽ ብደረጃ ጋንታ ቀዳማይ ደረጃ ምሓዝ ቀጺላቶ ምህላዋ ተገሊጹ። ሻውዓይ መድረኽ ዙር ሩዋንዳ 2024 ካብ ሩኮሞ ናብ ካዮንዛ 158 ኪሎ ሜተር ዝሸፈነ ዝነበረ ኮይኑ፣ ውድድር ብኣቆጻጽራ ቀርኒ ኣፍሪቃ ልክዕ ፍርቂ መዓልቲ እዩ ጀሚሩ። ኣብዚ ናይ ሎሚ መድረኽ ተጻወትቲ ብሓፈሻ 2019 ሜትሮ ብራኸ እዮም ሓኺሮም። ውድድር ኣብ በሪኽ ጀሚሩ ኣብ ጎላጉል ዝውዳእ ከም ምዃኑ መጠን ብቕጽበታዊ ውድድር ክዛዘም ግምት ተገይሩሉ ነይሩ። ኣብዚ ውድድር ተቐዳዳማይ እስራኤል ፕሪምየር ቴክ ጆሴፍ ብላክሞር ብጫ ማልያ ሒዙ ክኣቱ እንከሎ፣ ተቐዳዳማይ ጋንታ ኣስታና ካዛኪስታን ዶስቲቭ ብ11 ካልኢት፣ ኮሎምቢያዊ ጆናታን ሬስትሬፖ ብ13 ካልኢት፣ ዊልያም ጁኒየር ሊሰርፍ ብ55 ካልኢት ድሒሮም ንብጫ ማልያ እናቋመቱ እዮም ስዒቦሞ። ካብ ኤርትራውያን ዳዊት የማነ ብ2 ደቂቕን 21 ካልኢትን ኣኽሊሉ ኣረፋይነ ከኣ ብ2 ደቂቕን 25 ካልኢትን ድሒሮም መበል 10ን 11 ተርታን ሒዞም እዮም ጸወትኦም ጀሚሮም። ብሉጽ ኣፍሪቃዊ ተቐዳዳማይ ዳዊት የማነ፣ ብሉጽ መንእሰይን ብሉጽ ኣፍሪቃዊ መንእሰይን ከኣ ኣኽሊሉ ኣረፋይነ ተባሂሉ። ብጋንታ ሃገራዊት ጋንታ ኤርትራ ብ36 ሰዓታት 33 ደቂቕን 54 ካልኢትን መሪሕነት ሒዛ ናብዚ ውድድር ክትኣቱ እንከላ፣ እዚ ውድድር ምስ ተዛዘመ እውን መሪሕነታ ዓቂባ ኣላ። እስራኤላዊት ክለብ እስራኤል ፕሪምየር ቴክ ከኣ ንሃገራዊት ጋንታ ኤርትራ ተኸቲላ ብ2 ደቂቕን 7 ካልኢትን ድሒራ ኣብ ካልኣይ ደረጃ ተቐሚጣ ኣላ። ኣብዚ ናይ ሎሚ ውድድር እታ ንዝበለጸ መንእሰይን ዝበለጸ ኣፍሪቃዊ መንእሰይን ዝወሃባ ማልያታት ዝዓቀበ ኣኽሊሉ ኣረፋይነ መበል 16 ወጺኡ ኣሎ። ካብ ኢትዮጵያውያን ተቐዳደምቲ ኣሚር ጃዕፈር ጣሃ መበል 24፣ ጽጋቡ ግርማይ መበል 49 ኮይኖም ውድድሮም ዛዚሞም። ኣብ ብጫ ማልያ ኤልካን ዶስቴቭ ብ11 ካልኢት ድሒሩ፣ ጆናታን ሬስትሬፖ ብ13 ካልኢት ድሒሩ ሳልሳይ ኮይኑ ኣሎ። ካብ ኤርትራውያን ዳዊት የማነ ብ2 ደቂቕን 21 ካልኢትን ኣኽሊሉ ኣረፋይነ ብ2 ደቂቕን 25 ካልኢትን ድሒሮም መበል 10ን 11ን ተሰሪዖም ኣለዉ። ዙር ሩዋንዳ 2024 ጽባሕ ሰንበት 25 ለካቲት ኣብ ውሽጢ ኪጋሊ ብዝካየድ ሻምናይን ናይ መወዳእታ መድረኽን ክዛዘም እዩ። ኣብ ኢትዮጵያ ክልል ኦሮሚያ ዞባ ምብራቕ ሽዋ ኣብ ዝርከብ ገዳም ዙቕላ ደብረ ከዋክብት ኣቡነ ገብረ መንፈስ ቅዱስ ኣርባዕተ ፈለስቲ ብዕጡቓት ከም ዝተቐተሉ ኦርቶዶክሳዊት ተዋህዶ ቤተ ክርስቲያን ኢትዮጵያ ኣፍሊጣ። እቶም ዝተቐተሉ ኣቦታት ናይቲ ገዳም መጋቢ ኣባ ተክለ ማርያም ኣስራት፣ ጸሓፊ ኣባ ኪዳነ ጥላሁን፣ ናይ መጽሓፍ መምህርን ብቕዳሰ ዘገልግሉን ኣባ ገብረ ማርያም ኣበበ፣ ከምኡ ድማ መናነ ሃይለ ማርያም ወልደ ሰንበት ምዃኖም መግለጺ እታ ቤተ ክርስቲያን የመልክት። እቲ ቅትለት እታ ቤተ ክርስቲያን ኦነግ ሸነ ክትብል ብዝገለጸቶ ዕጡቕ ጉጅለ ሰራዊት ናጽነት ኦሮሞ ከም ዝተፈጸመ እውን ጠቒሳ። እቶም ሰለስተ ፈለስቲ ብዕጡቓት ኦነግ ሸነ ተጨውዮም ምስ ተወስዱ፣ እቲ ገዳም ከፍትሖም ኣብ ዝተንቀሳቐሰሉ ተወሰኽቲ ፈለስቲ ከም ዝተጨውዩ ቴሌቪዥን ኦርቶዶክስ ተዋህዶ ኢትዮጵያ ኣብ ድሕረ ገጹ ኣብ ዝዘርግሖ ጸብጻብ ሓቢሩ። ካብቶም ዝተጨውዩ እቶም ኣርባዕተ ብቕድሚ ትማሊ ዝተቐትሉ ኮይኖም፣ ኣባ ኪዳነ ማርያም ገብረ ሰንበት ዝተባህሉ ፈላሲ ቆሲሎም ኣብቲ ገዳም ከም ዘለዉ እቲ ሓበሬታ የመልክት። ኣብዚ እዋን እቶም ዕጡቓት ተመሊሶም ናብቲ ገዳም ከይኣትዉን እቶም ፈለስትን ቅርስታት እቲ ገዳምን ኣብ ሓደጋ ከይወድቁን ኣካላት ጸጥታ ፈደራልን እቲ ክልልን ሓለዋ ክገብሩሉ እታ ቤተ ክርስቲያን ጸዊዓ። ኣብ ክልል ኦሮሚያ ዞባ ምብራቕ ሽዋ ዝርከብ ዝቑላ ደብረ ከዋክብቲ ኣቡነ ገብረ መንፈስ ቅዱስ ኣብ ኢትዮጵያ ካብ ዝርከቡ ጥንታውያን ታሪኻውያንን ገዳማት ሓደ እዩ። ኣብቲ ገዳም ብዙሓት ፈለስቲ ከምኡውን ቅርስታት ዝርከቡ ኮይኖም፣ ኣብ ዝተፈላለየ እዋን ዘረፋ፣ ምቅጻልን ከቢድ ዕንወትን ከም ዝበጽሖ መግለጺ እታ ቤተ ክርስቲያን የመልክት። እታ ቤተ ክርስቲያን ነቲ ቅትለት ብምፍጻም ዝኸሰሰቶ መንግስቲ ኦነግ ሸነ ኢሉ ዝጽውዖ ሰራዊት ናጽነት ኦሮሞ ዛጊት ብዛዕባ እቲ ክሲ ዝሃቦ መልሲ የለን። ኲናት እስራኤልን ሓማስን ካብ ዝጅመር ኣትሒዙ ኣብ ቀይሕ ባሕሪ ኣብ ልዕሊ ዝተፈላለያ መራኽብ ንግዲ መጥቃዕትታት ዝፍጽም ዘሎ ኣብ የመን ዝመደበሩ ሑቲ፣ ዝሓለፈ ሰሙን ኣብ ቀይሕ ባሕሪ ኣብ ልዕሊ ብብሪጣንያ እትውነን መርከብ ዝተፈጸመ መጥቃዕቲ 29 ኪሎ ሜትር ንውሓት ዘለዎ ምፍሳስ ነዳዲ ከም ዘስዓበ ሰራዊት ኣሜሪካ ኣፍሊጡ። ሩቢ ማር ዝተባህለት ባንዴራ ፍሊት ሰቒላ ዝነበረት መርከብ ብ18 ለካቲት ኣብ ልዕሊኣ መጥቃዕቲ ከም ዝተፈጸመ ዝገለጸ ማእከላይ እዚ ኣሜሪካ፣ እታ መርከብ መልሕቓ ደርብያ እኳ እንተሃለወት፣ ቀስ ብቐስ ግን ማይ ይኣትዋ ኣትዋ ኣሎ ኢሉ። እቲ ማእከላይ እዚ ኣሜሪካ ከም ዝበሎ እታ መርከብ ልዕሊ 41,000 ቶን ድኹዒ ተጓዓዕዝ ከም ዝነበረትን ሸለልትነት ዝመልኦም መጥቃዕቲ ሑቲ ከም ዘጋጠማን እዚ ድማ ዓቢ ዕንወት ከምኡውን ናይ 18 ማይልስ መልሓኹ ነዳዲ ኣስዒቡ ከም ዘሎን ገሊጹ። ኣብቲ መግለጺ ብተወሳኺ እቲ እታ መርከብ ጽዒናቶ ዘላ ድኹዒ ናብ ቀይሕ ባሕሪ እንድሕር ፈሲሱ ነቲ ድሮ ኣስጋኢ ኮይኑ ዘሎ ከባቢያዊ ሓደጋ ከጋዶ ከም ዝኽእል መጠንቀቕታ ኣመሓላሊፉ። ዕጡቓት ሑቲ ብዛዕባ እታ መርከብ ኣብ ዝሃብዎ መግለጺ ድማ ነታ ናይ ብሪጣንያ መጥቃዕቲ ኣብ ወሽመጥ ዓደን ከም ዝሃረምዋን በቲ ዘውረዱላ ጉድኣት ድማ ክትጥሕን ተኽእሎ ከም ዘለዋን ገሊጾም ነይሮም እዮም። ብሓሙስ ሰራሕተኛታት ናይዛ መርከብ ከም ዝድሕኑ ተገብረ ኮይኑ ኣካያዲ ናይታ መርከብ ድማ ክሳብ ዝመጽእ ዘሎ ሰሙን ናብ ጅቡቲ ተሳሒባ ክትኣቱ ተኽእሎ ከም ዘሎ እዩ ገሊጹ ዝርከብ። ኣብ ካልእ ዜና ድማ ኣብ ማእከላይ ምብራቕ ተዋፊሩ ዘሎ ማእከላይ እዚ ሕቡራት መንግስታት ኣሜሪካ ብርክት ዝበለ ብዕጡቓት ሑቲ ዝተፈነወ ጸረ መራኽብ ዝኾነ ሚሳይላት ከም ዘፍሸለ ክገልጽ እንከሎ እቲ ሚሳይላት ከኣ ናይ ንግዲ መራኽብ ንኽጥቕዕ ይጓዓዝ ከም ዝነበረ እውን ገሊጹ ኣሎ። ኣሜሪካን ብሪጣንያን ከም ግብረ መልሲ እቲ ሑቲ ዝገብሮ ዘሎ መጥቃዕትታት ዝገብርኦ ዘለዎ መጥቃዕቲ ኣብ ልዕሊ ሑቲ ብምቕጻል ኣብታ ኣብ ወሽመጥ ቀይሕ ባሕሪ እትርከብ ዞባ ሑደይዳ ናይ የመን ዘላ ዱራሂን እትበሃል ዓዲ መጥቃዕቲ ከም ዝፈጸሙ ተገሊጹ። ሑቲ ነዚ መጥቃዕቲ እውን ዘረጋገጸ ኮይኑ ኣሜሪካን ብሪጣንያን ግና እንትርፎ ኣብ ዘድልየን እዋን ስጉምቲ ክወስዳ ምዃነን ምሕባረን ብዛዕባ እዚ መጥቃዕቲ ዝሃብኦ መልሲ የለን። ብርክት ዝበላ ናይ ንግዲ መራኽብ ዓለምና ብሰንኪ እቲ ሑቲ ኣብ ቀይሕ ባሕሪ ዝገብሮ ዘሎ መጥቃዕትታት ነቲ መስመር ገዲፈን ተዃሊለን ብናይ ደቡብ ኣፍሪቃ መስመር ክሓልፋ ተገዲደን ዘለዋ ኮይነን እዚ ድማ ክሳብ 1 ሚልዮን ዶላር ዝበጽሕ ወጻኢታት ወሰኽ ኣምጺለን ምህላው እዩ ዝፍለጥ። ብመሰረት ፕሬዚደንት ግብፂ ዓብዱልፈታሕ ኣልሲሲ ዝገበሮ ዕድመ ናብቲ ሃገር ናይ ሰለስተ መዓልታት ምብጻሕ ዘካይድ ዘሎ ፕሬዚደንት ኢሳያስ ምስ ፕሬዚደንት ኣልሲሲ ካብ ዝተዘራረበሉ ጉዳያት ቀንዲ ዛዕባ ጉዳይ ሶማል ከም ዝነበረ ኣህራም እትበሃል ናይታ ሃገር ማዕከን ሓቢራ። እታ ማዕከን ዘርጊሓቶ ኣብ ዘላ ጽሑፍ ክልቲኦም መራሕቲ ልኡላውነት ሃገረ ሶማል ክኽበር ከም ዘለዎ ከም ዘስመሩሉን ነዚ ልኡላውነት ዝደፍር ዝኾነ ይኹን ስጉምታት ድማ ከም ዘይድግፍዎን ከም ዝሓበሩ እያ ገሊጻ። ኣብ ባሕቲ ጥሪ ምእታው እዚ ሓድሽ ዓመት እቲ ኣብ መንጎ ኢትዮጵያን ሶማሊላንድን ዝተፈረመ ውዕል ኣፍ ደገ ባሕሪ ኣብ ዞባ ቀርኒ ኣፍሪቃ ብሓፈሻ ድማ ኣብ መንጎ እታ ንሶማሊላንድ ከም ኣካላ እትርእያ ዓባይ ሶማልን ኢትዮጵያን ዲፕሎማስያዊ ወጥሪ ኣስዒቡ እዩ። ፕሬዚደንት ሶማልያ ነቲ ግዝኣት ሓድነት ሶማልያ ዝጻባእ ሓደገኛን ንጹግን ኢሉ ዝገለጾ ስምምዕ ንምልዋጥ ጽዑቕ ዲፕሎማስያዊ ዘተ ዝርርብ ዘካየደ ኮይኑ ኣብዚ ጉዳይ ንምዝርራብ ድማ ናብ ኤርትራን ግብጽን በጺሑ ደገፍ ከም ዝረኸበ ይዝከር። ሕጂ ድማ ኣብ መንጎ ኣልሲስን ኢሳያስን ተገይሩ ኣብ ዘሎ ዝርርብ ጉዳይ ሶማል ቀንዲ ዛዕባ ከም ዝነበረ ዝግለጽ ዘሎ ኮይኑ ክልቲአን ሃገራት ከኣ ልኡላውነት ሶማል ዝደፍር ስጉምቲ ንኸይድግፋ እዮም እዞም ክልተ መራሕቲ ኣብ ምርድዳእ በጺሖም ዘለዉ። ከም ዝዝከር ፕሬዚደንት ሶማል ሓሰን ሼክ ማሕሙድ ብ21 ጥሪ 2024 ናብ ግብጺ ምብጻሕ ኣካይዱ ዝነበረ ኮይኑ ኣብቲ ምስ ፕሬዚደንት ኣልሲሲ ዝገበሮ ርክብ ድማ ሽዑ ፕሬዚደንት ግብጺ ኣልሲሲ ግብጺ ኣብ ልዕሊ ሶማል ይኹን ጸጥታ ዝፍጠር ዝኾነ ይኹን ስግኣት ከም ዘይትጻወር ብምግላጽ ሃገሩ ጣልቃ ክትኣቱ እንተተሓቲታ ኣብ ጎኒ ሶማልያ ክትስለፍ እያ ኢሉ ነይሩ እዩ። ነቲ ናብ ኢትዮጵያ ዘቕንዐ ርእይቶ ኣምባሳደር ሬድዋን ሑሴን እቲ ውዕል ኣብ ልዕሊ ሶማልያ ናይ ድሕነት ስግኣት ዝፈጥር ዘይምዃኑ ብምግላጽ ኣብቲ ዞባ ናይ ዘለዉ ገለ ሓይልታት ድልየት ኣብ ቀርኒ ኣፍሪቃ ቅልውላው ምፍጣር እዩ ክብል መሊሱ ምንባሩ እውን ይዝከር። ብተወሳኺ ድሕሪ ዑደት ፕሬዚደንት ሶማልያ ናብ ኤርትራ ብ9 ጥሪ ወፂኡ ኣብ ዝነበረ ጋዜጣዊ መግለጺ ክልቲኦም ወገናት ንሓያለ ተኹታኽን ኣጀንዳታትን ህውኽ ግብረ መልሲ ካብ ምሃብ ብምሕያብ ብትዕግስትን ሃናጺ መንፈስን ክሕዝዎ ተረዳዲኦም ክብል ጠቒሱ ነይሩ እዩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።